ሰላም ሰላም ክቡራት ተኸታተልቲ ናይ ቻነል፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ሰላም ክትህልዉ በዓል ተስፋ እየ። እምበኣር ሎማዓንቲ ኣገዳሲ ጉዳይ ሒዘልኩም መፂአ ዘለኹ። እዚ ብዛዕባ እዚ ናይ ኮሮና ማትሬክለን ኤክስትራ ኣውፂኦሞ ዘለዉ። ኣብ ዝሓለፈ ፕረስ ኮንፈረንስ ገይሩ ነይሩ ማርክ ሩተን፣ እቲ ናይ ጥዕና ሓደ ኣሎ ምስኡ ከዓ ማለት እዩ፣ ደዮንግ ዝበሃል። ንሱ ክልቲኦም ዝሃብዎ ሕግታት ኣሎ ዝወፀ ማለት እዩ። ኤክስትራ ኮሮና ማትሬክለን ኣሎ ማለት እዩ። እንታይ እንታይ እዩ ትወፅእ ዘሎ እቲ ሕግታት ቀንዲ ዘድልየና ማለት እዩ። ብጣዕሚ እንዳገደደ ስለ ዝኸይድ ዘሎ ኣድላይ እዩ ክንተግብሮ ስለ ዘለና። ኦኬ፣ እምበኣር እቲ ቀንዲ እቲ በሃል ተባሂሉ ዘሎ እቲ ወፂኡ ዘሎ ሕግታት እንታይ እዩ? እቲ ኩሉ ግዜ ኣብ ተግባር ዝውዕል ዝነበረ እተን ቀንድታት ንሰኔን ማለት እዩ። ቀዳማይ ምሕፃብ፣ ኣእዳውና ቀፃሊ ክንሕፀብ ክንክእል ኣለና። ዝኾነ ምስ ንሕዝ፣ ዝኾነ ምስ ንስንኪ፣ ዝኾነ ምስ ንገብር ክንሕፀብ ክንክእል ኣለና ማለት እዩ። እንድሕር ደኣ ሕንጥሾ ክንብል ኮይንና ወይ ከዓኒ ሰዓል እንድሕር ደኣ ክንስዕል ኮይንና ኣብ ናይ ኢድና ክንብል ኣለና ማለት እዩ። ሕንጥሾ ስኢልና ሕንጥሾ ወይ ክንስዕል ስለይኮናስ ኣብ ኢድና ክንብል ኣለና። ካልኣይ ድማ ርሕቐትካ ምሕላው ማለት እዩ። ርሕቐትካ ምሕላው፣ ኢድካ ድማ ሰላም ዘይምብህሃል ማለት እዩ። ኣብ ዝኾነ እንተ ደኣ ሃሊኻ፣ ኣብ ገዛ ይኹን ኣብ ዝኾነ ማለት እዩ፣ እኹል ዝኾነ ንፋስ ክኣቱ ክእል ኣለዎ ወይ ክትረክብ ክትክእል ኣለካ ማለት እዩ። ኣብ ሓደ ተዓፂኻ ኮፍ ዘይኮነሲ ንፋስ ክኣትወካ ክእል ኣለዎ። ኣብ ዝሃላ ሃሊኻ ንፋስ ኣታውን ወፃን ክህልወካ ክእል ኣለዎ። እቲ ራብዓይ ድማ እንታይ እዩ? ክላኽተን እንድሕር ደኣ ዝኾነ ክላኽተን ኣሊካ፣ ዝኾነ እንድሕር ደኣ ሰሚዕካ ንኮሮና ዓይነት ዘስዕም፣ ኮሮና ይኸውን እዩ ገለ እንድሕር ደኣ ኢልና ኣብ ገዛ ኮፍ ንበል፣ ኣይንውፃእ። እንድሕር ደኣ ሒዙና ዝኾነ ናብ ኮሮና ዘመልክት ዓይነት እንተ ደኣ ኮይኑ ማለት እዩ፣ ኣብ ገዛና ኮፍ ኢልና እንታይ ንገብር ሽዑ? ኣብ ኣኸልና ድማ ዳይረክት ድማ እንታይ ንገብር ማለት እዩ? ቴስት ንገብር ማለት እዩ። ቆፅራ ጌርና ቴስት ንገብር። ኦኬ፣ እዘን ኣርባዕተ ኢለን ዘለዋ እዘን ቀንዲ እዚአን እየን። ኢድካ ምሕፃብ፣ ርሕቐትካ ምሕላው፣ ንፋስ ከም ዝኣትወካ ምግባር፣ ፎልዱንደ ፍሪስ ሉኽት ማለት እዩ። ክላኽተን እንተ ደኣ ሃሊካ ድማ ኣብ ገዛ ኮፍ ኢልካ ክትምርመር ድማ ኣለካ ማለት እዩ። ኣብዚኣ ቀንዲ ድማ ኣብዚ እንታይ ይብለና ኣሎ? ኣብ ዝኾነ እንተ ደኣ ኮይንና፣ ከም ዘስተውዓልኩምሉ ናይ ግድን ኣብ ዝኾነ ክንኣቱ እንተ ደኣ ኮይናስ እዚ QR ኮድ ምሸሎ ወይ ከዓኒ ኮሮና ቱኻንግስብቫይስ ዝብል ኣሎ። ንሱ የድልየና እዩ ማለት እቲ ናይ ኮሮና መረጋገፂ ንሱ የድልየ ሓቱና እዮም ማለት እዩ። ኣብ ዝኾነ ክንከይድ ከለና ሕጂ ንሱ ኣበይ ኣበይ የድልየና ንዝብል ድማ ኣብዚ ዝስዕብ እዩ ማለት እዩ። እንድሕር ደኣ ኣብ በዓል ከምዚ ናይ እንዳ ቤት መግቢ፣ ኣብ ሆሪካ ማለት እዩ፣ ናይ እንዳ ሬስቶራንት ክኸውን ይኽእል እዩ፣ ኣብ እንዳ ካፌ ገለ ክኸውን ይኽእል እዩ። ኣብኡ እዚ እንዳ መግብታት ማለት እዩ፣ እንዳ መስተ፣ እንዳ መግብታት እዛ ናይ ኮሮና መረጋገፂ ከም ዘይብልና ወይ ከዓኒ ከም ተኸተብና ገለ መረጋገፂ ክህልወና ክእል ኣለዎ ብኣና ማለት እዩ። እዚ እንተ ደኣ ሃልዩና ኢና ንኣቱ ማለት እዩ። ወይ ከዓ ንዝኾነ እንድሕር ደኣ ፈስቲቫል ኣልዩ፣ ኩዕሾ እግሪ ፀወታ ድዩ ወላ ናይ ፀወታ እንተ ደኣ ሃልዩ፣ ናይ ዝኾነ ኣብ እኩብ ሰብ እንተ ደኣ ኮይኑ ናይ ግድን የድልየና እዩ ማለት እዩ። ከምዚ እታ ኮድ ኣላ፣ QR ኮድ ዝበሃል። ኣብ ዝመፅእ እታ QR ኮድ ከመይ ኢልና ነብላ ከብረልኩም እየ። ከመይ ኢልና ኩሉ ምሉ ክገልፀልኩም እየ ኣብዚ ደድሕሪ እዚኣ ቪድዮ እዚኣ ማለት እዩ። ኣብ ዝኾነ ምእካብ ከም በዓል ኣብ ሲኔማ ዘበለ እንተ ደኣ ኮይኑ፣ ኣብ ቲያትር ዘበለ እንተ ደኣ ኮይኑ፣ ኣብ ኩሉ የድልየና እዩ ማለት እዩ። ናብ ዝኾነ ክንኣቱ ተኾይና ኣብ ገዛ የድልየና እዩ እዚ ኮሮና ቱኻንግስብቫይስ ዝብል ዘሎ ማለት እዩ። ኦኬ፣ ካብ ዕለት 6 ኖቨምበር ድማ፣ ካብ ዕለት 6 ኖቨምበር ኣየኖት እዮም ዘድልዩና ማለት እዩ። እዞም ክንገልፆም ዝፀናሕና ኦረዲ ክንገብሮም ኣለና ማለት እዩ። ካብ ዕለት 6 ኖቨምበር ኒኔው ዘሎ ግን እንታይ የድልየና ማለት እዩ? ኣብ ተራ እቲ ኮሮና ቱኻንግብቫይስ እቲ መረጋገፂና ኣብ ተራሰን ዝበሃሉ ኣብቲ ናይ እንዳ ሻሂ ምሸሎ ኣብቲ ደገ ኮይኑስ ከምዚ ኩራሱ ገለ ኮፍ ዘሎ ምሽ ኣብኡ የድልየና እዩ፣ ኣብኡ ኮፍ ንክንብል ማለት እዩ። ኣብ ዝኾነ ማለት እዩ፣ ኣብ እንዳ ሙዝየም ክትከይድ ድዩ፣ ኣብ ከምዚ ያ ኣብ ዝኾነ ናይ ኣክቲቪታይት ዝግበሮ እንተ ደኣ ኮይኑ፣ ናይ ሙዚቃ ይኹን ብዘየገድስ ማለት እዩ፣ ንሳ የድልየና እዩ ማለት እዩ። ከምኡ እውን ኣብ ናይ ስፖርት ካንቲነስ፣ ክሌድካመርስ ገለ ማለት እዩ፣ ኣብ ዝኾነ ማለት እዩ፣ ኣብዚ ናይ መቐየር ክዳን፣ ኣብዚ ናይ ኩዕሾ ገለ ካንቲነ ገለ ማለት እዩ። ኦኬ፣ እዚ ብዛዕባ እቲ ናይ መረጋገፂ ኣበይ ኣበይ የድልየና ንዝብል እዩ ማለት እዩ ነይሩ። ካብ ኣበዩ ወይ ከዓ መኣስ ኢና እቲ ሞንድካፔ ወይ ከዓኒ ናይ ኣፍ መከላኸሊ ቨርፕሊኽቲ ኣበይ እዩ ወይ መኣስ እዩ ዝብል ድማ እዚአን እየን ማለት እዩ። ኣበይ እዩ ክንገብሮ ዘለና ማለት እዩ። ኣበይ ክንገብር ንኽእል እንተ ደኣ ኢልና፣ መጀመርያ እዚ ንገብሮ ዘለና እዩ ማለት እዩ። ኣብ ነፈርቲ ክኸውን ይኽእል፣ ኣብ ታክሲ ክኸውን ይኽእል፣ ኣብ ዝኾነ ናይ እንድሕር ደኣ ብመኪና ትኸይድ ኣለኻ ኮንካ ብሓደ ሰብ ወላ ናይ ዝኾነ ናትካ ይኹን ካልኣይ እንተ ደኣ ሃልዩካ ትገብር ማለት እዩ። እንድሕር ደኣ ኣብ ትሬን ሃሊኻ ትገብር ማለት እዩ። እዚ ፍሉጥ እዩ ማለት እዩ። እዚ ናይ ግድን ግዴታ ዘሎ እዩ ማለት እዩ። ካብ ዕለት 6 ኖቨምበር ድማ እዚኦም ክውሰኽዎ እዮም ማለት እዩ። ኣብቲ ልዕሊ ዝነበረስ እዚኦም ክውሰኹ እዮም። ኣብ ትጽበዮ ናይ እንዳ ቡስ ሃልተስ፣ ኣብ እንዳ ስቴሽን፣ ኣብቲ ንጽበያ ናይ እንዳ ስቴሽን ምሸሎ ፔሮንስ ናይ ስቴሽንስ፣ ኣብኡ እንድሕር ደኣ ኮፍ ኢልና ኣብኡ ሙንድካፔ ክንገብር ናይ ግዴታ እዩ ማለት እዩ። ኣብቲ ናይ መዓርፎ ነፈርቲ እውን ክትጽበ ከለኻ ኣብ ዝኾነ ማለት እዩ፣ ሙንድካፔ የድልየና እዩ ክትገብር ቨርፕሊኽት እዩ ማለት እዩ። ኦኬ፣ ኣብ ዝኾነ ሰብ ዝሕወሶ እንተ ደኣ ኮይኑ ከም በዓል ቪንክልስ ወይ ከዓ ቢብሊዮቲከን ናይ ቤት ንባብ ወይ ከዓ እንዳ ሱፐርማርኬት ገለ እንተ ደኣ ኮይኑ ድማ ካብ ዕለት 6 የድልየና እዩ ሙንድካፔ ቨርፕሊኽት ማለት እዩ። ከምኡ እውን ኣብ ቤት ትምህርትታት MBO፣ HBO፣ ከምኡ እውን ዩኒቨርሲታት ኣብኡ እውን የድልየና እዩ ናይ ግድን ሙንድካፔ ማለት እዩ። ኣብ እንዳ መቃሳይ፣ ኣብ እንዳ ዝኾነ ማለት እዩ። ኣብ ዝኾነ ገዛ እንድሕር ደኣ ንኣቱ ኮይና፣ ኣብ ዝኾነ ከምዚ እንዳ በዓል መቃሳይ ዘበለ ገለመለ፣ ካብኡ እውን ናይ ግዴታ እዩ ሙንድካፔ ክንገብር ዘለና ማለት እዩ። ካብ ዕለት 6 እዩ እዚ ዝብለኩም ዘለኹ ማለት እዩ። ኦኬ፣ ኦኬ፣ በኣር ክቡራት ተኸታተልቲ ናይዚ ቻነል፣ ነዚአን ትመስል ነይራ ናይ ሎማዓንቲ መደብ። ቀንዲ እዚ ንነብስና ክንሕልዎ ኣለና ኣሕዋተይ፣ ኩልና ማለት እዩ። እዚ ኣብ ሲከንሃውስ ኩሎም ፉል ስለ ዝኸውን ዘሎ፣ ኩሉ ሰባት ናብ ሲከንሃውስ ስለ ዝኸዱ ዘለዉ፣ ዝተኸተቡን ዘይተኸተቡን ማለት እዩ። ንሕና ነብስና ባዕልና ኢና ንፈልጣ፣ ባዕልና ኢና ንሕልዋ ማለት እዩ። ነብስና ባዕልና ንሓልዋ ካብ ዝኾነ ማለት እዩ። ሕጂ እቲ መሊሶም ስለ ዝልከፉ ዘለዉ፣ ስለ ዝበዝሑ ዘለዉ፣ ባዕልና ነብስና ንሓልዋ። ነዚኣ ክብለኩም እየ ዝደሊ ማለት እዩ። ኩሉ ባዕልኹም እውን ክትሪእዎ ትኽእሉ ኢኹም። ኣነ ነዚአን ኣገደሲ ዝበልክወን እየ ክነግረኩም መፅየ። ስለዚ ኣብ ካልእ ቪድዮ ክንራኸብ ኢና። ሰሰናዩ። ቻው።